ቋንቋ ፍቕሪ። ስነ ልቦናዊትን ፍልስፍናዊትን ንነባሪ ፍቕራዊ ዝምድና ዝዳህሰሰት መጽሓፍ። ትርጉም ፍትሓዊ እስጢፋኖስ። ቋንቋ ፍቕሪ። ሰላም ሰላም ተኸታተልቲ መደባት ሲነማ ሰመረ፣ ከመይ ኣለኹም? መደባትና ከመይ ኣሎ? ኣብ ኮመንት ርእይቶኹም ምስፋር ቁሩብ ትሓምቁና ኣለኹም። ኣተባብዑና እባ፣ ሰላኹም ኢና እኮ መደባትና ንሰርሕ ዘለና። እሞ ኣብ ዝሓለፈ ስነ ልቦናዊትን ፍልስፍናዊትን ቋንቋ ፍቕርና መበል 26 ክፋል ሒዝና ኢና መጺእና ዘለና። ኣብ ዝሓለፈ መበል 25 ክፋል ሃና ዶክተር ቻፕማን ዝሃባ ዕዮ ገዛ ሒዛ ንገዛኣ ከይዳ ኣላ። ዶክተር ቻፕማን ድማ ናብ በዓልቲ ቤቱ ኣምሪሑ ኣሎ። ሃና ዝተዋህባ ዕዮ ገዛ ብጽቡቕ ዶ ተሰላስሎ ትኸውን? መበል 26 ክፋል ክትምልሰልና እያ። ኣብ ኮመንት ርእይቶ ምስፋር ኣይትረስዑ። ላይክ፣ ሼር፣ ሳብስክራይብ ምግባር እውን ኣይትጥለሙና። እሞ ናብ መበል 26 ክፋል ክንሰግር፣ ሰናይ ምክትታል። ድሕሪ 6 ወርሒ ሃና ኣብ ልዕሊ ጊላይ እዚ ዘይበሃል ለውጢ ከተርኢ ከም ዝጀመረትን ዝያዳ ኩሉ ግዜ ክከናኸና ከም ዝጀመረን ኣውጊዓትኒ። ኣብቲ ቀዳማይ ወርሒ ደረቐኛን ኣባጫዊ መልስታትን ይምልሰላ ከም ዝነበረ ከይሓበአት ኣብ መዘክራ ኣስፊራቶ ትመጸኒ ነይራ። ኣብ ካልኣይ ወርሒ ንጻዕርታታ እወታዊ መልስታት ክህባ ጀሚሩ። ኣብ ዝሰዓበ ራብዓይ ወርሒ ድማ ንሕቶታታ እወታዊ ግብረ መልሲ ክህበሉ ከኣለ። ጊላይ ንሓገዝ ኢሉ ብፍጹም ናብ ቤት ጽሕፈተይ ኣይመጸን። ኣብ ገዛ ግን ንሲዲታተይ ይሰምዐን ምስ ሃና ይዘራረበሉን ነበረ። ድሕሪ ዕዉት ፈተነ ምክያድና ድማ ንዝቐጸላ 3 ወርሒ ናባይ ክትመጽእ ፈቒዱላ። ሓዳሮም ናብ ንቡር ምስ ተመለሰ፣ ምስ ኣዕሩኽቱ ብምዃን ኣነ ተኣምር ሰራሒ ምዃነይ ክምሕለለይ ጀሚሩ። እቲ ተኣምር ዝሰርሐ ንሱን ሃና በዓልቲ ቤቱን ቋንቋ ፍቕሮምን ምዃኑ ይፈለጠን። ከምኡ ምባሉ ኣነ እውን ኣይጸላእክዎን። ናእዳ ዝጸልእ ሰብ የለን። ብፍላይ ቋንቋ ፍቕሩ ቃለ ምስክርነት ምስ ዝኸውን። ምናልባት ኣብ ሓዳርካ ተኣምር ክትርኢ ትደሊ ትኸውን። እንተ ደሊኻ ናይ ሃና ተመክሮ ክትፍትን ትኽእል ኢኻ። ምዕራፍ 12፣ ህጻናትን ቋንቋ ፍቕርን። ኣምር ቋንቋ ፍቕሪ ኣብ ህጻናት ይሰርሕ ዶ ይኸውን? ኣብ ዝገብሮም ሰሚናራት ብቐጻሊ ዝሕተቶ ሕቶ እዩ። ዘይወግዓዊ መልሰይ ኩሉ ግዜ እወ ይሰርሕ እዩ ዝብል እዩ። እቲ ጸገም፣ ህጻናት ብንእሽትኦም እንከለዉ ቋንቋ ፍቕሮም ክትፈልጦም ኣሸጋሪ ስለ ዝኾነ እየ ዘይወግዓዊ ዝበልኩም። ዘይከሓድ ምስላ ሕብረተሰብ ከኣ ኣሎና፣ ቆልዓ ብንእሱ። ስለዚ ኩሉ ቋንቋ ፍቕሪ ክትህቦም ትግደድ እሞ ካብኡ ዝያዳ ኣየናይ ምዃኑ ከተለሊ ይከኣል እዩ። ብዘይካዚ ባህርያቶም ብምዕዛብ ጥራይ እውን ቋንቋ ፍቕሮም ከተለልዮ ይከኣል እዩ። ቢንያም ወዲ 6 ዓመት ቆልዓ እዩ። ኣቦ ቢንያም ካብ ስራሕ ክኣቱ እንከሎ፣ ቢንያም ኩሉ ነገሩ ገዲፉ ኣብ ሰለፍ ኣቦኡ ብምሕኳር ጸጉሪ ርእሲ ኣቦኡ እናተናኸፈ ምስኡ ክጻወት ባህ ይብሎ። ቢንያም ንወላዲኡ እንታይ እዩ ዝብል ዘሎ? "ባባ፣ ክትሓቑፈንን ክትሕዘንን ደልየ ኣለኹ" እየ ዝብል ዘሎ። ናይ ግድን ኣፍ ኣውጺኡ ሓዘኒ ክሳዕ ዝብሎ ምጽባይ ኣየድልን። ንኣቦኡ ዝሓቑፈሉ ዘሎ እንኮ ምኽንያት ኣቦኡ ተመሊሱ ክሓቑፎ ስለ ዝደለየ እዩ። ስለዚ ካብዚ ተበጊስና ቋንቋ ፍቕሪ ናይ ቢንያም ኣካላዊ ምትንኻፍ ምዃኑ ከነረጋግጽ ይከኣል እዩ። ጴጥሮስ ወዲ 5 ዓመትን መንፈቕን ኮይኑ፣ ጎረቤትን መጻወትን ቢንያም እዩ። ናይ ጴጥሮስ ካብ ናይ ቢንያም ኣዝዩ ዝተፈለየ እዩ። ኣቦኡ ካብ ስራሕ ክኣቱ እንከሎ ብታሕጓስ፣ "ባባ፣ ባባ፣ ንዓሞ ሰሪሐ እየ ዘለኹ ረኣዮ፣ ኣታ በጃኻ ንዓ ረኣዮ" ብምባል እዩ ዝቕበሎ። ኣቦኡ ድማ ካልእ ዝስራሕ ከም ዘለዎን ቀስ ኢሉ ክርእየሉ ምዃኑን ይነግሮ። ጴጥሮስ ሓንሳብ ጸኒሑ ደጊሙ ግድን ከርእዮ ከም ዝደሊ ይነግሮ። እንተ ኣብይዎ ይሓርቕን ክበኪ ይጅምርን። ኣቦኡ ድማ ስቕ ክብል ከም ዘለዎን ሒዝዎ ዘሎ ስራሕ ምስ ወደአ ክርእየሉ ምዃኑን ይነግሮ። ኣዲኡ ክርብሽ ምስ ጀመረ፣ "ፔተር ወደይ፣ ምስ ወደአ ክርእየልካ እንድዩ፣ ሕጂ ይሰርሕ እዩ ዘሎ" ብምባል ከተተሃዳድኦ ትፍትን። ጴጥሮስ ግና ኣብ ሓሳቡ ይነቅጽ። "እሞ ክርእየለይ እንዴ ደልየ፣ ዝሰራሕክዎ ባባየ ከርእዮ እየ ደልየ" እናበለ የዕገርግር። ኣዲኡ ኣተሃዳዲኣ ምስ መለሰቶ፣ ድሕሪ ሓደ ሰዓት ናብ ኣቦኡ ተመሊሱ፣ ኣብቲ ኣቦኡ ዝሰርሓሉ ዝነበረ ጣውላ ብምምጻእ እናሰሓቐ ወረቓቕቱ ፋሕፋሕ የብለሉ። ኣቦኡ ብሕርቃን፣ "እንታይ ኢኻ ክትገብር ዘለኻ? ኣታ ስዲ ቆልዓ! ኣታ ዘይትምሕረኒ ኢኻ! ዋ ዘይትኸይድ!" ምስ በሎ፣ ፔተር ትቕብል ኣቢሉ፣ "እሞ ኣነ ዝሰራሕክዎ ከርእየካ ደልየ፣ ንዓናይ ዝሰራሕክዎ ረኣዮ" ኢሉ ይምልሰሉ። ቋንቋ ፍቕሪ ናይ ጴጥሮስ እንታይ ይኸውን ኢልኩም ትግምቱ? ብሉጽ ግዜ፣ በቃ፣ ናይ ኣቦኡ ዘይመቓቐል ኣድህቦን ተገዳስነትን ደልዩ ከምኡ ዝገበረ። እቲ ኣቦኡ ሒዝዎ ዘሎ ስራሕ ካብኡ ኣገዳሲ ኮይኑ ስለ ዝተሰምዖ እዩ ፋሕፋሕ ዘበለሉ። ክሳዕ ኣቦኡ መጺኡ ዝርእየሉ ድማ ፈጺሙ ኣይቀሰነን። ምናልባት ውላድካ ቀጻሊ ህያባት ዘበርክተልካ እንተኾይኑ፣ ቋንቋ ፍቕሩ ምልውዋጥ ህያባት ክኸውን ይኽእል እዩ። ንዓኻ ዝህበካ ዘሎ ክወሃብ ስለ ዝደለየ እዩ። ወድኻ ወይ ጓልካ ንንእሽቶ ይኹን ንምዕባይ ኣሕዋቱ ብዓቕሙ ክሕግዝ ዝፍትን እንተ ደኣ ኮይኑ፣ ቋንቋ ፍቕሩ ግብሪ ሃዋርያት ክኸውን ዘለዎ ተኽእሎ ኣዝዩ ላዕሊ እዩ። ማዕረ ክንደይ ንፉዕ ወላዲ ምዃንካን ጽቡቕ ስራሕ ከም ዝሰራሕካን ደስ ዘብል ክዳን ከም ዝተኸደንካን ዝነግረካ እንተ ደኣ ኮይኑ፣ ቋንቋ ፍቕሩ ቃለ ምስክርነት እዩ። እዚ ኩሉ ንብሎ ዘለና ነገራት ኣብ ትሕተ ውነ ናይቲ ህፃን ዘሎ ኣተሓሳስባ እዩ። እዚ ማለት እቲ ቆልዓ ንዝገብሮም ነገራት ብንቕሓት ይገብሮም ከም ዘየለ ንምርዳእ ኢና ብትሕተ ውኖ ንብሎ ዘለና። ስድራ ቤተይ ህያብ እንተሂበዮም ክህቡን እዮም፣ እንተሓቂፈዮም ድማ ክሓቕፉን እዮም ዝብል ኣተሓሳስባ እዩ ዝድርኾም። ደቅና ቀዳሞት ተምሃሮ ናትና እዮም። እቲ ንሕና እንገብሮ ዘበለ ብምርኣይ ስለ ዝመሃሩ፣ ኣብ ቅድሚኦም እንገብሮን እንዛረቦን ዘበለ ክትግብርዎ ስለ ዝኽእሉ፣ ብኣብነት ክንኣልዮምን ከነዕብዮምን ሓላፍነትና እዮም። እዞም ዝበልናዮም ቋንቋ ፍቕሪ ካብ ሕሉፍ ተመክሮ ተግባራት ስድራ ቤቶም ዝመሃርዎ ምዃኑ ምርዳእ እውን ኣገዳሲ እዩ። ቆልዑ ብንኡሳቶም እንከለዉ ስምዒታዊ ድሌታቶም እንተዘይተማሊኡ፣ ኣብ ዕቤቶም ከምኡ ኢሎም እዮም ዝነብሩ። ስምዒታዊ ድሌታቶም ክሳዕ ዘይተማልኣሎም ድማ ጥዑያት ሰባት ንምዃን ብቑዓት ኣይኮኑን። እቲ ንመጀመርታ ግዜ ብዛዕባ ስምዒታዊ ቆፎ ፍቕሪ ዝነገረኒ ናይ ቆልዑ ዶክተር፣ ዶክተር ካምፕበል እዩ። ኩሎም ምስ ዓመፅ ጾታዊ ዝምድናታት ዝተኣሳሰር ዝሓከምክዎም ቆልዑ ኣብ ሕሉፍ ህይወቶም ቆፎ ፍቕሮም ጥርሑ ዝኾኑ ቆልዑ ኮይኖም ጸኒሖምኒ ይብል። ንሱ ከም ዝብሎ፣ ኩሎም ምስ ጾታዊ ጽዩፍነት ምትእስሳር ዘለዎም ኮተቴ ስምዒታዊ ክፋል ህይወቶም ዘይተመልአ ወይ እውን ቆፎ ፍቕሮም ጥራዩ ዝኾነ እዮም። ይውስኽ። ኣብ ከባቢና ካብ ገዝኦም ዝሕክሉ ኮተቴ ርኢኹም ኣለኹም ዶ? ወለዲ ናይዞም ቆልዑ፣ "እዚ ኩሉ ተኸናኺንና ከም ዘይዕበናስ ከመይ ኢሉ ከምዚ ይፈድየና?" ክብሉ ይስምዑ። ተመሊስካ እቶም ቆልዑ ናብ ናይ ምኽሪ ኣገልግሎት ምስ መጹ ድማ ከምዚ ይብሉ፣ "ስድራ ቤተይ ኣየፍቅሩንን እዮም። ብፍጹም ፍቕሪ ኣርእዮምን ይፈልጡን። ካባይ ንላዕሊ ንዓቢ ሓወይ የፍቅርዎ።" ብሓቂ እዞም ስድራ ቤታት ንኸምዚ ዝብል ቆልዓ የፍቅርዎ ድዮም? ኣብ ዝበዝሐ ጉዳያት ብርግጽ የፍቅርዎ እዮም። ውላዱ ዘየፍቅር ኮታ የለን። እቲ መሕረር ዝኾነ ውላዶም እኳ ኣሕሊፎም ኣይህቡን። ተመሊሶም "ወሊድካ ፈትኖ" ጥራይ እዮም ዝብሉ። እሞ ዘፍቅርዎም እንተኾይኖም ደኣ እንታይ እዩ እቲ ጸገም? እቲ ዝዓበየ ተኽእሎ እምበኣር እዞም ስድራ እዚኣቶም እቲ ቆልዓ ዝርድኦ ቋንቋ ፍቕሪ ክመሃሩ ዘይምኽኣሎም እዩ። ዝበዝሑ ስድራ ቤታት ኣብ ደቆም ዘለዎም ፍቕሪ ንኸርእዩ ኩዕሶ፣ ብሽክለታ ክገዝኡ ይረኣዩ እዮም። ኣብ ከምዚ ኣጋጣሚ እቲ ቆልዓ ኣብ ክንዲ ዝሕጎስ ዓይኑ ንብዓት እናመልአ "ኣነ ኩዕሶን ሳይክልን ደልየ ድየ? መን ምሳይ ክጻወት ኢልኩም ኢኹም ኩዕሶ ትገዝኡለይ? መን ትምህርቲ ከካይደኒ ብሽክለታ ትገዝኡለይ? እንታይ ኩሎም ኣዕሩኽተይ ምሽ ሳይክል የብሎምን?" ብምባል ኣንጻር ክምልስ የጋጥም እዩ። ስለዚ ወለዲ ዝኾነ ነገር ክንገብር እንከለና ቋንቋ ፍቕሪ ደቅና ብምፍላጥ ክንገብሮ ጽቡቕ እዩ። ዝበዝሑ ስድራ ቤታት ንደቆም ካብ ልቦም የፍቅሩ እዮም። ካብ ልብኻ ምፍቃር ግን እኹል ኣይኮነን። ወለዲ ቋንቋ ፍቕሪ ደቅና ክንመሃር ይግብኣና። ነብሰ ተኣማንነት ዘለዎም ብነብሶም ሕቡናት ዝኾኑ ቆልዑ ንምዕባይ ቋንቋ ፍቕሪ ምፍላጥን ፈሊጥና ድማ ምዝራብን ወሳኒ ግደ ኣለዎም። እስከ ኣብ ጉዳይ ህፃናት ነዞም ሓሙሽተ ቋንቋ ፍቕሪ በብተራ ንከታተሎም። ሓደ፣ ቃለ ምስክርነት። ቆልዓ ብንእሱ እንከሎ ስድራ ቤታት ብዙሓት ናይ ኣድናቖት ቃለ ምስክርነት ንቆልዑ ይህቡ እዮም። ወላ እውን እቲ ቆልዓ ዘረባ ዘይረዳዳእ ማለት ዘይሰምዕ ክንሱ ኣብ ኣድናቖት ቃላት ምሃብ ልሙድ ተርእዮ እዩ። ንኣብነት "ጽቡቕ ኣፍንጫ፣ ጽቡቕ ዓይኒ፣ ህያበይ፣ እዊ ጸጉርኻ ክጽብቕ፣ ጽብቕቲ ግርጻን፣ ኣሰና ጅብዒተይ" ወዘተ። ብኣብራኹ ክንፈሓኹ ምስ ጀመረ ነተባብዖ እምበር "ኣታ ገርፋፍ ተስእ እስከ" ኢልና ኣይንገንሖን። እግሪ ክተክል ክጅምር እንከሎ ድማ ኣዝዩ ዝተፈለየ ቃለ ምስክርነት ኢና ንዛረብ። ቀልጢፉ እግሪ ክተኽለልና መታን ብዙሕ ግዜ ምስኡ ነጥፍእን ንንእዶን። ኣንጻር መንደቕን ሳሎንን ሒዙ ክትስእ ምስ ጀመረ ንኡ ገዲፉ ክትንስእ ምእንቲ ክልተ ኣእዳውና ዘርጊሕና ክመጸና ብዙሕ ናይ ኣድናቖት ቃላት ንህቦ። ኣብዚ እዋን ናባና ክመጽእ ክብል እንተወዲቑ "ኣታ ድርባይ ተስእ እስከ" ዝኣመሰሉ ቃላት ፈጺምና ኣይነውፅእን። ብኣንጻሩ "ኣጆኻ ኣጆኻ፣ ኦ ብራቮ ብራቮ፣ ጅግና፣ ቀሪብካ ኢኻ፣ እስከ እስከ ንዓና ባይ፣ እስከ ንዓና ባይ" ኢና ንብሎ። ካብ ህፃንነት ውፅእ ኢሉ ትምህርቲ ምስ ጀመረ እቶም ዝነበሩ ናይ ኣድናቖት ቃላት ኣበይ ከም ዝኣትዉ ሽርብ ይብሉ። ካብ ኣድናቖት ናብ ኩነነን ጸርፍን ንሰገር። ወዲ 7 ዓመት ምስ ኮነ ካብ ስራሕ ንገዛ እቱ ምስ በልና "ስለምንታይ ሓመድ ሒዝካ? ኦፋ ንምንታይ ባምቡላኻ ካብ መቓምጡ ውሪድካዮ? ዋ ክዳንካ ሓመድ ተጸይቑ፣ ዋ ኣታ ድርባይ" እናበልና ክንድህሎ ንጅምር። ስለምንታይ ግን? ነዚ መሊስናዮ ንፈልጥ ዶ? ንኣብነት ሰለስተ ባምቡላ መጻወቲ እንተ ደኣ ሃልይዎ ከቐምጠን ምስ ነገርናዮ ክልተ ኣቐሚጡ ብሓንቲ ክጻወት እንተጸኒሑካ "ብራቮ ዝወደይ፣ እተን ክልተ ኣቐሚጥካየን?" ኢልና ንዝገበሮ ኣብ ክንዲ ነድንቕ ነታ ዝተረፈት ሓንቲ ዘየእተዋ ብዙሕ ናይ ውርደት ቃላት ነሰክሞም። እናዓበየ ክመጽእ እንከሎ ንውድቀታቱ ንኸስስ፣ ንዓወታቱ ድማ ኣይነደንቕን። ክንደይ ህፃናት እዮም ብሰንኪ ብንኣሽትኦም ዘልመድናዮም ናእዳ ስኢኖም ኣደዳ ጭንቀትን ብስጭትን ዝኾኑ። ንሓደ ቀዳማይ ቋንቋ ፍቕሩ ቃለ ምስክርነት ዝኾነ ህፃን ኣሉታዊ፣ ነቓፊ፣ ኮናኒ ዝኾነ ቃላትና ኣብ ኣህራሪ ስነ ልቦና ከም ዝህልዎ እዩ ዝገብር። ብኣማኢ ዝቑጸሩ ደቂ 35 ዓመት እኹላት መንእሰያት ቅድሚ 20 ዓመት ዝተባህሎም ኣብ ኣህራሪ ናይ ኩነና ቃላት ዝሰምዑ ኣለዉ። "ንስኻ ግን ክትፈልጥ ሓደ ኣብዲ ኢኻ። መብላዕ እምበር ምጽናዕ ኣይትኽእልን። ክንዲ ገለ ትኾኒ መን ክምርዓወኪ እዩ? እዞም መምሃራን ጸገም ረኺቦም ንዓኹም ዝምህሩ። ክትእመን ዘይትኽእል ሓሳዊ ኢኻ። ጀልጋፍ ተካል ክዳኑ፣ ማሕጋጽ ተካል ስኑ፣ ስንኻ ዘይትምውጽ ግዳ፣ ወዘተ ወዘተ ዝብሉ ቃላት ኣብ እዝኒ ብዙሓት መንእሰያት የቃልሑ ምህላዎም እንተንፈልጥ፣ ነዞም ሕጂ ንኣሽቱ ዘለዉ ህፃናት ከምኡ ኣይምበልናዮምን። ብኸምዚ ናይ ኩነና ቃላት እናሰምዐ ዝጎበዘ መንእሰይ ትሑት ነብሰ ክብሪ ሒዙ መዋእሉ የሕልፍ። ካልኣይ ብሉጽ ግዜ። ብሉጽ ግዜ ንሓደ ህፃን ኣብታ ምስኡ ዘለኻላ ህሞት ምሉእ ኣድህቦኻ ምሃብ ማለት እምበር ምሉእ ግዜኻ ምስኡ ምሕላፍ ኣይኮነን። ንኣዝዩ ንእሽቶ ህፃን ምስኡ ኣብ መሬት ኮንካ ኩዕሶ ክትህቦን ክትወስደሉን እንከለኻ ማለት እዩ። ምናልባት እውን ምስ ገዛእካሉ መጻወቲ ማኪና፣ ባምቡላ ምስኡ ኮንካ ምጽዋት፣ ኣብ ናቱ ዓለም ብምእታው ምስኡ ምጽዋትን ኣብቲ ንሱ ዝገብሮ ንጥፈታት ከም መሰትኡ ምስኡ ምጽዋትን። ምናልባት ንስኻ ምስ ኮምፒውተርን ካልእ ዓበይቲ ነገራትን ትውዕል ትኸውን። እንተኾነ ግዳ ኣብ ናቱ ደረጃ ወሪድካ ናብ ናትካ ደረጃ ሒዝካዮ ክትመጽእ እምበር ኣብቲ ናትካ ደረጃ ኮንካ ናብ ናትካ ደረጃ ክትምጽኦ ኣይትኽእልን ኢኻ። ስለ ዝኾነ ድማ ምስኡ ክትጻወትን ኣብ ዓለሙ ክትኣቱን እትሕተት። ክጉብዝ ምስ ጀመረ ኣብቲ ንሱ ተገዲሱሉ ዘሎ ነገር ምስኡ ክትስዕብ የድሊ። ምኽንያቱ ብኸምኡ ጥራይ ኢኻ ናብቲ ንስኻ ክኾኖ ኣለዎ ኢልካ እትሓስቦ ከተምጽኦ ትኽእልን ድሌታቱ ንኽረክብ እትሕግዞን። ኣብ ምጽዋት ኩዕሶ እግሪ ክግደስ እንተጀሚሩ ምስኡ ኩዕሶ ተጻወትን ናብ ናይ ኩዕሶ እግሪ ግጥማት ሒዝካዮ ኪድን። ሙዚቃ ምጽዋት ባህ ዝብሎ እንተኾይኑ ዋላ ኣይትኽኣል ምስኡ ተጻወት ወይ ነቲ ትርጉም ዘይብሉ ገልጠምጠሙ ስምዓዮም። ንቆልዓ ንሱ ኣብ ዝፈትዎም ነገራት ምስኡ ምህላው ማለት ንሱ ንኣኻ ኣዝዩ ኣገዳሲ ፍጡር ምዃኑ ኣዚኻ ከም እተፍቅሮ መርኣያ እዩ። ብዙሓት እኹላት መንእሰያት ንድሕሪት ናብ ቁልዕነቶም ተመሊሶም ወለዶም እንታይ ከም ዝበልዎም ዘይኮነስ ወለዶም እንታይ ከም ዝገብሩ ዝያዳ ይዝክሩ። ካብ ዝበልካዮ ዝያዳ ዝገበርካዮ እዩ ዝዝከር። ንኣብነት ሓደ መንእሰይ ዝበለኒ፣ ሕጂ ኮይነ ክዝክሮ እንከለኹ ኣቦይ ኣብ ሃይ ስኩል ሽልማት ክወስድ እንከለኹን ናይ ጋንታ ጸወታ ኣብ ዝህልወልናን ግዜ ፈጺሙ ይኩሩ ይፈልጥን እዩ። ናይዚ ወዲ ቋንቋ ፍቕሪ ብሉጽ ግዜ ምዃኑ ርዱእ ይመስለኒ። ቋንቋ ፍቕሪ ውሉድካ ብሉጽ ግዜ እንተ ደኣ ኮይኑን ንስኻ ድማ ብቋንቋኡ እንተ ተዛሪብካን ኣብ ግዜ ጉብዝንኡ ካብ ኣዕሩኽቱን መሳትኡን ንላዕሊ ምሳኻ ግዜ ክሕልፍን ክህሉን ከኽእለካ እዩ። ኣብ ግዜ ቁልዕነቱ ብሉጽ ግዜኻ እንተዘይሂብካዮ ግና ኣብ ግዜ ኩትትንኡ ካብ ኣዕሩኽቱን መሳትኡን ኣድህቦ ክደሊ እዩ። እዚ ጥራይ ዘይኮነ ኣብቲ ንስኻ ትምህርቲ ከተረድኦን ካልእ ስራሕ ከተምህሮን ኢልካ ምሳኻ ክህሉ ኣብ እትደልየሉ እዋን ካባኻ ክሕባእን ክሕክልን ክጅምር እዩ። ክትበኣሱ ኢኹም ድማ። ዝበዝሑ ብኸምዚ ዝሽገሩ ስድራ ቤታት ንደቆም ኣብ ግዜ ህፃንነቶም ምስኦም እኹል ግዜ ዘየሕልፉ እዮም ንምባል ክንደፍር ንኽእል ኢና። ሓቂ ኸኣ ከምኡ እዩ። እዚ ዋላ ደኣ ብናይ ወዲ ይጸሓፍ እምበር ንኽልቲኡ ጾታ ይምልከት እዩ። ዝኸበርኩምን ዝኸበርክንን ተኸታተልቲ ስነ ልቦናዊትን ፍልስፍናዊትን ቋንቋ ፍቕሪ መጽሓፍና እሞ መበል 26 ክፋል ኣብዚ ዛዚምና ኣለና። መበል 27 ናይ መወዳእታን ክፋል ኣብ ዝመጽእ መደብና ተኸታተሉ። ስለምክትታልኩም ኣዚና ነመስግን። ደጊምና ንሓውና ፍትሓዊ እስጢፋኖስ ተርጓሚ እዛ መጽሓፍ ብሽም ተኸታተልቲ መደባትና ነመስግኖ። ኣብ ቀጻሊ እውን ምትሕብባሩ ከይፍለየና ንምሕጸኖ። እሞ ምርኻብና ኣብ መበል 27 መወዳእታን ክፋል እዩ ክኸውን። ክሳብ ሽዑ ሰላም።